هدموناتيو ክቡራት ተዓዘብትና ንሎሚ ድማ ብዛዕባ ተነቕድዲ ምሽክለታ ብዝተፈለየ መንገዲ ኣዛናይ ንኽትሪኦ ተሃራፊ ዝገበረ ዝበለፀ ተቐዳዳማይ እዚ ግዜ ብዘተርኒየዶ ዝፍለጥ ታዲ ፖጋቻ ኣብቲ ርእሲ ኩሎም ውድድራት ቱር ዱ ፍራንስ ዝተጋናፀፉ ዓወታት ኣብ ጁራ ኣብ ቮልታ ኣብ ክላሲክ ዝረኸቦም ሽልማታት ብንእሽቱ ዝዓተሮም ክብረ ወሰናት ንተዓዛቢ ዝምስጥ ቅዲ ፀወትን ካልኣይ ክፋል ናባኹም ከብለየ ምክታልኩም ኣይፈለየኒ ዓመተ ስፖርት 2022 ዝበለፀ ተቐዳዳማይ ዘተርኒየዶ ዓመተ ስፖርት 2022 ኣብ ዙር ኢማራት ዓረብ ንናይ ዓመ ክብሩ ምክልኻል ጀሚሩ ኣብ መስርሕ ድማ ኣብ ክልቲኡ ውድድራት ጫፍ ኣኽራን ተዓዊቱ ብድሕሪኡ ዘተርኔዶ ካብ ስትራጅ ቢያንቸ ጀሚሩ ንናይ ኢጣልያ ብሎክ ውድድር ናብ ኢጣልያ ከይዱ ታዲ ፖጋቻ ዋላ እኳ ኣስታት 100 ኪሎ ሜትር ተሪፍዎ ኣብ ዝነበረሉ ሓደጋ እንተጋጠሞ ኣብቲ ዝነውሐ ጽላት ናይቲ ውድድር ዝኾነ ሞንቶ ሳንታማሪ ኣስታት 50 ኪሎ ሜትር ተሪፍዎ ኣብ ዝነበረሉ እዋን ኣጥቂዑ ፖጋቻ በብቑሩብ ብልጩ ናብ ልዕሊ 1 ደቂቃ ሃኒፁ ነቶም ሃዲሞም ዝነበረ ቅድሚ መሓዙ ንበይንነት ውድድር ተዓዊቱ ድሕሪ 2 መዓልቲ ፖጋቻ ኣብ ትሪያኖ ኣድራቲኮ ንናይ ዓሚ ክብሩ ብምክልኻል ተዓዋቲ ኮይኑ ኣብ ራብዓይ መድረኽ ዓቕብ ውድድር ተዓዊቱ ቅድሚ ንግስቲ መድረኽ ዓብሊሉ ፖጋቻ ኣብ ሓፈሻዊ ምድብ ዳርጋ ብ2 ደቂቃ ንዮናስ ቪንገጋር ተዓዊቱ ከምኡውን ኣብ ነጥብን ኣብ ምድብ መንእሰያን ተቐዳደምቲ ተዓዊቱ ድሕሪ ሓደ ሰሙን ፖጋቻ ኣብ ሚላኖ ሳንሪሞ ተሳቲፉ ኣብኡ ድማ ኣብ ልዕሊ ፖጆ ብዙሕ ግዜ ኣጥቂዑ ግን 5ይ ደረጃ ሒዙ ውድድሩ ዛዚሙ ድሕሪ ቁሩብ መዓልታት ፖጋቻ ንፈለማ እዋን ብኮብል ዝተሰርሐት ክላሲክ ዝኾነት ድዋርስ ማዕፆ ቭላንደርስ ተሳቲፉ እታ ሰዓረት ጉጅለ ካብ ፕሌቶን ምስ ሃደመት ኣብ ሕማቅ ኩነታት ተታሒዙ ዋላ እኳ ናብታ መሪሕ ጉጅለ ድልድል ክገብር ተፈተነ ክገብሮ ስለዘይከኣለ ኣብ 10ይ ደረጃ ዛዚሙ ብድሕሪኡ ፖጌ ኣብ ዙር ፍላንደርስ ተሳቲፉ ንፈለማ እዋን ኣብ ሓደ ብኮብል ዝተሰርሐ ሓወልቲ ተራእዩ ፖጋቻ ኣብ ካልኣይ ምድያብ ኦውዶ ክራውሞንትን ኮምፐርግን መጥቃዕቲ ብምፍፃም ምስ ተመርፁ ተቐዳደምቲ ንፖሌቶን ንቅድሚ ስሒቦ ኣብ ናይ መወዳእታ ምድያብ ኦውዶ ክራውሞንት ፖተበርግን 2 ግዜ ተወሳኺ ፍጥነት ዓብዪ ምስኡ ክከይድ ዝኽኣለ ማቴዮ ቫንደርፑል ጥራይ ነይሩ እዞም ክልተ ተቐዳደምቲ ንቅፅበታዊ ውድድር ኣብ ዝዳለወሉ ዝነበሩ እዋን ኣብ ውሽጢ ናይ መወዳእታ ኪሎ ሜትር ቀስ ኢሎም ክጋልቡ እንከለዉ እዚ ስጉምቲ ግን ዲላን ቫን ባርለን ቫለንታይን ማድዋስን ኣብ መወዳእታ ሒደት ማኢት ሜትሮታት ክሕወስዎም ገይሮም ፖጋቻ ኣብ መወዳእታ ኣብ እዋን ቅፅበታዊ ውድድር ፎኩስ ተገይሩሎ ቫንደርፑል ዓወት ብምሓዝ 4ይ ደረጃ ክሕዝ ምክንያት ኮይኑ ድሕሪ እቲ ውድድር ፖጋቻ ትኩረቱ ናብ ክላሲክ ኣንደርሰን ኣሰጋጊሩ ካብ ፍለሽ ዋለን ጀሚሩ መበል 12 ውድድሩ ዛዚሙ ፖጋቻ ኣብ ሌጅ ባስቶን ልጅ ንናይ ዓሚ ክብሩ ክከላኸል ነይርዎ ግን ድሕሪ ሞት ኣዲ ሕፂቱ ክሳተፍ ኣይከኣለን ፖጋቻ ኣብ ዙር ስሎቬንያ ናብ ውድድር ተመሊሱ ቅድሚ ዙር ናይ መወዳእታ ውድድሩ ንሱን ራፋኤል ማይካ ነቲ ውድድር ዓብሊሎም ነፍሲ ወከፎም 2 መድረኽ ብምዕዋት ፖጋቻ ድማ ንማይካ ቀዲሙ ሓፈሻዊ ምድብ ተዓዊቱ ዘተርኔዶ ኣብ ቀዳማይ መድረኽ ኣብ ዝተኻየደ ሓፂር ውልቃዊ ናይ ግዜ ፈተነ 3ይ ደረጃ ብምሓዝ ንዙር ጀሚሩ ንሓፈሻዊ ምድብ ኣብ ልዕሊ መወዳድርቱ ግዜ ረኺቡ ኣብታ ከም ኣካል ናይቲ መስመር ከብሉ ዝሓዘት 5ይ መድረኽ ፖጋቻ ኣብ ልዕሊቶም ዝሰረፉ ክወዳደሩ ዝተሓስበ 13 ካልኢት ብምክሳቡ ተዓዋቲ ኮይኑ ንጽባሒቱ ፖጋቻ ኣብ ዓቐብ ቅጽበታዊ ውድድር ብምዕዋት ብጫ ማልያ ለቢሱ ኣብ 7ይ መድረኽ ኣብ ላፕላንቸ ደስ ቬሊስ ፍሊስ ንፈለማ እዋን ኣብ ጫፍ ውድድር ዝተኻየደ ውድድር ፖጋቻ ኣብ ውሽጢ ናይ መወዳእታ ኪሎ ሜትር ኣጥቂዑ ኣብተን ናይ መወዳእታ ሒደት ማኢት ሜትሮታት ዮናስ ቪንገጋር ቅልጣፈ መዝጊቡ በዚ ድማ ስሎቬናዊ ፖጌ ጥራይ ስዒብዎ ፖጋቻ ኣብ ጥቓ መስመር ንቪንገጋር ሓሊፉ ንኻልኣይ ግዜ ተኸታታሊ መድረኽ ብምዕዋት መሪሕነቱ ናብ 35 ካልኢት ኣብ ልዕሊ እቲ ዴንማርካዊ ኣስፊሑ ኣብ ዝቐፀለ መድረኽ ፖጋቻ ኣብ ካልእ ዓቐብ ቅጽበታዊ ውድድር 3ይ ደረጃ ብምሓዝ ተወሳኺ 4 ቦነስ ካልኢታት ብምርካብ ንመሪሕነት ኣብ ልዕሊ ቪንገጋር ናብ 39 ካልኢት ኣንዊሕዎ ኣብ መድረኽ 11 እቲ ውድድር ቅድሚ ኣብ ኮልዱ ግራኖ ምዝዛሙ ጫፍ ምዝዛሙ ጋልቢየር ካቤሮ ዝሓዘ መድረኽ ሒዙ ናብ ነዋሕቲ ኣኽራናት ኣቕኒዑ ኣብ ኮልዱ ቴሌግራፍ ኣብ ታሕተዋይ ቁልቁለት ኮልዱ ጋሊቪየር ፕሪሞ ሮግሊች ቪንገጋር ንፖጋቻ ብተደጋጋሚ ክትወቅዖ ጀመሩ እንተኾነ ፖግ ኣብ ነፍሲ ወከፍ ግዜ መልሲ ክህብ ክኢሉ ፖግ መልሲ ሂቡ ናብ ላዕሊ ጋሊቪየር ገጹ ብምጥቃዕ ንቪንገጋር ጥራይ ሒዙ ወፂኡ ዝተረፉ ተቐነስቲ ፕሌቶን ነዞም ክልተ ኣብ ምውራድ ድሕሪ መሓዞም ቪንገጋር 4 ኪሎ ሜትር ተሪፍዎ ኣብ ዝነበረሉ እዋን ኣብ ልዕሊ ኮልዱ ግራኖን ኣጥቂዑ ፖጋቻ ኣብቲ ዓቐብ መልሲ ክህብ ኣይከኣለን ን3 ደቓይቕን ብጫ ማልያን ብቪንገጋር ከሲሩ ቪንገጋር ድማ ነቲ መድረኽ ተዓዊቱሉ ኣብ ዝቐፀለ 5 መድረኻት ፖጋቻ ንቪንገጋር ብተደጋጋሚ ኣጥቂዑ እኳ እንተነበረ እዚ ዴንማርካዊ ግን ኣብ ነፍሲ ወከፍ ግዜ መልሲ ክህብ ክኢሉ ውድድር ናብ ፒረስ ኣንፈቱ ብምኻን ንቪንገጋር ኣብ ልዕሊ ፖጋቻ ናይ 2 ደቓይቕን ፈርቓን ፍልልያን ፂፉሉ ድሕሪ ዙር ፖጋቻ ኣብ ሕታም 2022 ናይቲ ውድድር ክሳተፍ ከም ዘይክእል ብጃቪየር ጊለን ዳይሬክተር ቮልታ ስጳኛ ተረጋጊጹ ፖጋቻ ኣብ ክላሲክ ዳ ሳን ሰባስቲያን ናብ ውድድር ተመሊሱ ኣብኡ ቅድሚ ምድያቦ ምስትናሃደ ክኸይድ ኣይከኣለን ድሕሪ ናይ ሓደ ወርሒ ዕረፍቲ ፖጋቻ ኣብ ብሬታን ክላሲክ ጂፒ ክዊክን ተሳቲፉ ግን ኣብ ክልቲኡ ውድድራት ንዓወት ክቃለስ ኣይከኣለን ኣብ ጂፒ ሞንትሪያል ፖጋቻ ኣካል ናይታ ንዓወት ዝወዳደሩ ዝነበሩ 5 ተቐዳደምቲ ዝሓቆፈት መራሒት ጉጅለ ነይሩ ኣብ መዛዘሚ ፀወታ ፖጋቻ ንቫን ኣርት በሊሱ ኣብዛ ዓመተ ስፑር መበል 12 ዓወቱ መዝጊቡ
ብድሕሪኡ ፖጋቻ ኣብ ሻምፒዮን ዓለም ንምስታፍ ናብ ኣውስትራልያ ተጋዒዙ። ፖጌ ኣብ ናይ ጽርግያ ውድድር መበል 19 ደረጃ ቅድሚ ምሓዙ ኣብ ውልቃዊ ናይ ግዜ ፈተነ 6 ደረጃ ሒዙ። ፖጋቻ ነዚ ዓመተ ስፖርት ንምንዛም ንናይ ቀውዒ ክላሲክ ናብ ኢጣልያ ከይዱ። ኣብ ጁሮ ዴል ኢልሚኒያ ፖጋቻ ኣብ ናይ መወዳእታ ዓቐብ ሳን ሉካ ብኤንሪክ ማስ ድሕሪ ምስዓሩ ካልኣይ ደረጃ ሒዙ። ፖጋቻ ኣብ ኢል ሎምባርዲያ ንናይ ዓመት ክብሩ ንምክልኻል ዝገብሮ ናይ መወዳእታ ምድላዋት ኣብ ትሬቫሌ ቫለንሲያ ተሳቲፉ። ኣብኡ ድማ ነታ መራሒት ጉጅለ በሊጹ ነቲ ውድድር ተዓዊቱሉ። እዚ ድማ መበል 15 ናይዚ ዓመተ ስፖርት ዓወት እዩ ዝነበረ። ፖጋቻ ኣብታ ናይ መወዳእታ ሓወልቲ ናይዚ ዓመት ዝኾነት ኢል ሎምባርዲያ ዓመቱ ዛዚሙ ጋንቱ ንመብዛሕትኡ ናይቲ ውድድር ምስ ተቆጻጸረት ፖጋቻ ኣብ ዓቐብ ሲቪጊልያ ኣስታስ 20 ኪሎ ሜተር ተሪፉ ኣብ ዝነበረሉ እዋን ኣጥቂዑ። ስጉምቲ ክስዕብዎ ዝኸኣሉ ማስን ሚኬል ላንዳን ጥራዮም ነይሮም። ኣብ ናይ መወዳእታ ዓቐብ ሳን ፌርሞ ደል በታጊዮ ፖጋቻን ማስን ንላንዳ ገዲፎም ኸዱ። ቅድሚ ኣብ ክልተን ላዕሊ ቅጽበታዊ ውድድር ንዓወት ምውዳሮም ኣብ መስመር ፖጋቻ ንማስ በሊጹ ንዋንጫ ኢል ሎምባርዲያ ብዓወት ተኸላኺሉ። ፖጋቻ 16 ዓወታት ብምዝጋብ ኣብ ዓመተ ስፖርት 2022 ኣብ ፔሌቶን ደቂ ተባዕትዮ ዝበዝሕ ዓወታት ዘመዝገበ ተቐዳዳማይ ብምዃን ነዛ ብልጽቲ ዓመተ ስፖርት ዛዚምዋ። ዓመተ ስፖርት 2023 ዘተርኔዶ ንዓመተ ስፖርት 2023 ኣብ ጃየንት ፓራይሶ ኢንተርየር ብዓወት ጀሚርዋ። ቅድሚ ኣብ ክልቲኡ ሓፈሻዊ ፀወታታት ቮልታ ኣንዳሉሲያን ፓሪስ ኒስን ተዓዊቱ። ኣብ ክላሲክ ዕብላልኡ ቀፂሉ ኣብ ሮንዶ ዳን ቭላንደርስ ኣምስተል ወርቂ ውድድር ላ ፍላወን ዋሎንን ተወሳኺ 3 ዓወታት ኣመዝጊቡ። ኣብ መጀመርታ ውድድር ሌጅ ባስቶን ሌጅ ፖጋቻ ምስ ሚኬል ቆሮና ተጋጭዩ። በዛ ሓደጋ ድማ ኢዱ መስበር ተጋጢምዎ። ካብቲ ውድድር ድማ ተኣልዩ። ዕውት ምጥባሕ ተድሕሪ ምክያዱ ናብ ኮረሻ ብሽክለታ ተመሊሱ። ቅድሚ ምስ ጋንቱ ኣብ ሴራ ኔቫዳ ኣብ ዝነበረሉ ልምምድ ማዓስከር ምጽንባሩ ቱር ደ ፍራንስ ቀሪቡ ስለ ዝነበረ ተወዳዳሪ ኮይኑ ንኽቐርብ ኣጠራጣሪ ኮይኑ ከም ቀደሙ ምስ ቀንዲ መወዳድርቱ ቪንጌጋርድ ዘርኢና ዝነበሩ ተሃራፊ ፀወታ ከይንስኡ ዓብዪ ስግኣት ኮይኑ ዘተርኔዶ ኣብ ቱር ደ ፍራንስ ክሳተፍ ምዃኑ ረጋጊጹ። ቅድድሙ ድማ ጀሚሩ። ካብ ቀንዲ መወዳድርቱ ዮናስ ቪንጌጋርድ ድማ ብኽትግምቶ ዘጸግም ዓቢ ብድሆ ገጢምዎ። ጋንታ ቪንጌጋርድ ጃምቦ ቪዝማ ቦታኦም ሒዛቶም ዝነበረ 7 ብሉጻት ተቐዳደምቲ ጌራ ዝተፈለየ ቅዲ ፀወታ ሒዛ ብምምጻእ ንፖጋቻ ኣንፈቱ ክስሕት ዓቢ ተራ ተጻዊታ። ዮናስ ቪንጌጋርድ ድማ ብዝማሓደገ ፍልልይ ንኻልኣይ ግዜ ኣከታቲሉ ንፖጋቻ ቀዲሙ ሻምፒዮን ዙር ፈረንሳ 2023 ኮይኑ ማህረምቱ ንምውዳቕ ናይ ኣፍቃሪትን ተሓዋዊስዎ ፖጋቻ ዝኸፍአት ዓመተ ውድድር የሕሊፉ። ኣብ ጅስ ድማ ብልዕሊ 7 ደቂቕ ድሕሪ ካልኣይ ኮይኑ ውድድሩ ዛዚሙ። ኣብቲ ውድድር ኣብ መበል 620 መድረኻት ዓወት ተገናጺፉ ንራብዓይ ግዜ ክብረ ወሰን ብምሓዝ ንናይ መንእሰያት ጻዕዳ ማልያ ተዓዊቱላ። ብተወሳኺ ንጻዕዳ ማልያ ን75 መዓልታት ብምልባሱ ክብሪ ኣጽሒፉ። ዓመተ ስፖርት 2024 ፖጋቻ ንድርብ ፀወታታት ጁሮ ዲ ኢጣልያን ቱር ደ ፍራንስን ከምኡውን ናይ ኦሎምፒክ ናይ ግዜ ፈተነን ናይ ጽርግያ ውድድርን ከምኡውን ናይ ሻምፒዮን ዓለም ናይ ጽርግያ ውድድር ዝዓለመ በዳህ መደብ ውድድር ክሳተፍ ምዃኑ ግልጽ ገይሩ። እዚ ኣብ ቅድድም ብሽክለታ እቶም ዝዓበዩ ዝበሃሉ ውድድራት እዮም። ኣብዞም ዓበይቲ ውድድራት ምዕዋት ማለት ንውድድር ብሽክለታ ዓብሊልካ ማለት እዩ። ተዓዋቲ ጁሮ፣ ቱር ደ ፍራንስ፣ ወርልድ ቻምፒዮን፣ ቻምፒዮን መንገዲ UCI ዘጠቓለለ ኮይኑ ነዚ ዓወት ምጉንፃፍ ብብዙሓት ከም ዝዓበየ ቅያያ ዝውሰድ። ብተወሳኺ 7 ተቐዳደምቲ ጥራይ እዮም ድርብ ፀወታ ጁሮ ቱር ዝተዓወቱ። ማርኮ ፓንታኒ ድማ ኣብ 1998 ብዝቐረበ ዕውት ኮይኑ ነይሩ። ብክልተ መጋቢት ኣብ መኽፈቲ ውድድር ናይዚ ዓመት ፖጋቻ ብነዊሕ ንበይኑ ብምጥቃዕ ንስትሬዶ ቢያንቸ ተዓዊቱሉ። ንኽውዳእ 81 ኪሎ ሜተር ተሪፉ ኣብ ዝነበረሉ እዋን ተባታቲኑ። ካብ ካልኣይ ደረጃ ዝሓዘ ቶማስ ኩጂንቺ ብልዕሊ 2 ደቂቕን ፈረቓን ቀዲሙ ተዓዊቱ። ብ16 መጋቢት ኣብ ሚላኖ ሳንሬሞ ሳልሳይ ደረጃ ሒዙ። ድሕሪቲ ንፔጆ ክብረ ወሰን ዝሓዘ ግዜ ድሕሪ ብምምዝጋብ ግን ከኣ ካብ ሜዳ እኹል ርሕቐት ክሕዝ ዘይምኽኣሉ ብድሕሪኡ ፖጋቻ ካብቲ ካብ 18 ክሳብ 24 መጋቢት ዝተኻየደ ውድድር ቮልታ ኣብ ካታሎኒያ ሓፈሻዊ ነጥብን ኣክራን ምድያብን ተዓዊቱ። ካብ 7 መድረኻት ኣብ 4 መድረኻት ተዓዊቱ። ነቲ ውድድር ድማ ብገፊሕ ፍልልይ ናይ ኣስታት 4 ደቂቕ ፍልልይ ብምንጻፍ ንኻልኣይ ኮይኑ ዝስዕቦ ዝነበረ ሚኬል ላንዳ በሊጹ ተዓዊቱሉ። ብ21 ሚያዝያ ፖጋቻ ኣብ ሌጅ ባስቶን ሌጅ ካብ 35 ኪሎ ሜተር ርሒቑ ብውልቁ ዘመዝገቦ መጥቃዕቲ ካልኣይ ዓወቱ ረጋጊጹ። ኣብ 25 ዓመት ዕድሜ ጥራይ ኣብ ሞዩን ሻድሻይ ሓወልቲ ተዓዊቱ። ን1 ደቂቕን 39 ካልኢትን መሪሕነት ሒዙ መስመር መዛዘም ሰጊሩ። እዚ ድማ ድሕሪ 1980 ዝዓበየ ናይ ዓወት ፍልልይ ብምዃኑ ክብሪ ኣጽሒፉ። ፖጊ ኣብ 2024 ኣብ ጁሮ ዲ ኢጣልያ ፖጋቻ ንጁሮ ከም ፋቮራይት ኮይኑ ጀሚርዎ። ብዝቐለለ መንገዲ ዕውት ናይቲ ውድድር ክኸውን ናይ ብዙሓት ግምት እዩ ነይሩ። ኣብ ካልኣይ መድረኽ ኣብቲ ናብ ሳንቱሪዮ ዲ ኤውሮፓ ዝነበረ ቁልቁል ዝኣፋ ዓቐብ ንበይኑ መጥቃዕቲ ብምፍጻም ነታ መድረኽ ተዓዊቱላ። ሮዛ ማልያ ወሲዱ ኣብ ልዕሊ ግራይን ቶማስ ናይ 45 ካልኢት ፍልልይ ኣንጺፉ። ፖጋቻ ኣብ 7ይ መድረኽ ንውልቃዊ ናይ ግዜ ውድድር ንኽልተ ግዜ ቻምፒዮን ዓለም ዝኾነ ፊሊፖ ጋና ቀዲሙ ተዓዊቱ።
ኣብ ታሕተዋይ ደረጃ ናይ መወዳእታ ዓቐብ ዝነበረ ናይ 44 ካልኢት ተነፂፍዎ ዝነበረ ኣመዛዘም መድረኽ ግን ናብ ረብሕኡ ብምቕያር ናብ 17 ካልኢት መክሰብ ገይሩ ዕዉት መድረኽ ኮይኑ ንፅባሒቱ ፖጋቻ ነቲ ውድድር ካብ ቅድሚት ብምምራሕ ኣብ ናይ መወዳእታ ናይ ዓቐብ ቅፅበታዊ ውድድር ብምዕዋት ኣብ 8ይ መድረኽ ተዓዊቱ ኣብ ሳልሳይ ናይ መወዳእታን ሰሙን ናይቲ ውድድር ድማ ደጋጊሙ ክዕወት ብምዃኑ ነቲ ውድድር ብኣግኡ ከሎ ዓብሊልዎ ፈለማ ኣብ መድረኽ 15 ንግስትን ዝኸበደን መድረኽ ጅሮ ብዘደንቕ በይናዊ መጥቃዕቲ ንናይሮ ኪንታና ሓዊሱ ዳርጋ 3 ደቂቕ ዝኸውን ጋብ ብምንጻፍ ተዓዋቲ ኮይኑ ብድሕሪኡ እንደገና ድሕሪ ናይ ዕረፍቲ መዓልቲ ኣብ ውድድር ጫፍ ናይቲ ብዝናብ ዝተሓፅረ መድረኽ 16 ተዓዊቱ ካብ ካልኣይ ምድያብ መድረኽ 20 ኣብ ሞንተግራፖ ኣጥቂዑ ቅድሚ 36 ኪሎ ሜትር ዝንውሓት በይናዊ መጥቃዕቲ ብምፍጻም ብዓወት ምዛሙን ንኻልኦት ተቐዳደምቲ ጂሱ ተወሳኺ 2 ደቂቕ ወሲዱ ንኩሉ ኣፍቃሪ ስፖርት ብዘገርም ኣፈጻጽማ ዕዉት መድረኽ ኮይኑ ፖጋቻ ንጂሮ ዲ ኢጣልያ 2024 ብኣሳስ 10 ደቂቕ ብዓቢ ፍልይ መሪሑ ናብ ናይ መወዳእታ መድረኽ ናብ ሮም ኣቕኒዑ ብጠቕላላ 6 ናይ መድረኽ ዓወታት ዕዉት ሮዛ ማልያ ብምዃን ቻምፒዮን ጂሮ ብዝተኣማምን ፍልይ ኮይኑ ውድድሩ ዛዚሙ ታዲ ፖጋቻ ንቱር ድ ፍራንስ 2024 ከምቲ ናይ ዝሓለፈ ዓመት ኣብ መንጎ ክልቲኦም ተቐዳደምቲ ተሓፂሩ ከም ዝካየድ ዘየጠራጥር እዩ ነይሩ ግን ኣብ ጅሮ ዲ ኢጣልያ ተሳቲፉ ብምንባሩ ብዝለዓለ ብዝኣምን ፍልይ ዳርጋ ናብ 10 ደቂቕ ዝተጓናፀፈ ፍልዮም ንሮዛ ማልያ ብምዕዋት ተዓዋቲ ጅሮ ብምዃኑ ድኻም ክህልዎ ዋላ እንተተገመተ ቀንዲ መወዳድርቱ ዮናስ ቪንገጋርድ ድማ ካብ ከቢድ መስበርቲ ስለ ዝተመልሲ ነቲ ንዝሓለፈ ዓመታት ክብሩ ሕሊፉ ዝሃቦ ከማልሶ ምዃኑ ብርእሰ ተኣማንነቱ ይቕድድም ጀሚሩ ኣብ ራብዓይ መድረኽ ድማ ከባድ ዓቐበት ስለ ዝነበረ ዘተርኔዶ ኣብ ዓቐብ ደቂ ጋንቱ ዝፈጠርዎ ሕምባበ ብዙሓት ስሙያት ተቐዳደምቲ ሓደ ድሕሪ ሓደ ካብ ዓባይ ጉጅለ ከም ቀፅሉ ረጊፎም ነቲ ብቐሊሉ ዘይረግፍ ቪንገጋርድ ስካቶ ገይሩሉ ዝወፀ ፖጋቻ ኣብ ፈለማ ካብ 8 ካልኢት ዘይደይበ ፍልይ ጥራይ ሰሪሑ ነዊሕ ድሕሪ ምጉዓዝ ናብ ሕንፀት ክበፅሕ ከሎ ናይ 35 ካልኢት ኣብ ልዕሊ 3 ተቐዳደምቲ ኣብ ልዕሊ ቪንገጋርድ ድማ 37 ካልኢት ኣንፂፉ ሕንፀት ረጊፁ ዕዉት መበል 4ይ መድረኽ ኮይኑ ብጫ ማልያ ከዓ ተረኪቡ መበል 12 ናይ መድረኽ ዓወት ታዲ ፖጋቻ ኣብ ዙር ፈረንሳይ ኮይኑ ተመዝጊቡ ዝሓለፈ ዓመት ኣብ ሳልሳይ ሰሙን ብቪንገጋርድ ፍጺሙ ዝተዓብለለ ፖጋቻ ንብጫ ማልያ ተረኪቡን ካልኣይ ኮይኑ ዝስዕቦ ኢቫኖፖል ብ45 ካልኢት ሳልሳይ ንዘሎ ቪንገጋርድ ብ50 ካልኢት በሊፅዎም መበል 14 መድረኽ ኣብ ዓበይቲ ጎቦታት ትውዳእ ስለ ዝነበረት ኣብ ናይ ጂሲ ፍልያት ክትፈጥር ትኽእል እያ ነይራ ዩኤኢ ንምሉእ መድረኻት ባዕላ ቀሊሳ ንመጻርርታ ጋንታታት ከይዕረፈት ናብታ ሳልሰይትን መወዳእታን ዓቐብ ኣብፅሓተን ኣዳምያትስ ምስ ሃደመ ዩኤኢ መድረኽ ንኽዓውታ ያልኢኻቶ ዝብል ርድኢት ተቐሚሩ ከይጠለለ ፖጋቻ ስዒብዎ ኣጥቂዑ ብምውፃእ ኣርኪብዎ ተተሓሒዞም ድማ ንቪንገጋርድን ኢቫኖፖልን ሪካቨሪ ከምዘይገብሩ ዝገበረ ሓባራዊ ጉዕዞ ካይዶም 4 ኪሎ ሜትር ክተርፍ ፖጋቻ በይኑ ተጓዒዙ ነቲ ኣብ ልዕሊ ቪንገጋርድ ዝነበሮ 10 ካልኢት ፍልል ናብ 39 ካልኢት ዓብዪ ዕዉት መበል 14 መድረኽ ኮይኑ በዚ ድሙቕ ዓወቱ ኣብ ልዕሊ መቐናቕንቱ ንፀንሖ ፍልሊ ምስ መቕሽሹ ዝወሰዶ ናብ ካልኣይ ተርታ ንዝደየበ ቪንገጋርድ ብ1 ደቂቕን 57 ካልኢትን ዓብዪ ዘተኣማምን መሪሕነት ሒዙ ኢቫኖፖል ናብ ሳልሳይ ወሪዱ ካብ ብጫ ብ2 ደቂቕን 22 ካልኢትን ይድሕር ዩኤኢ ቲም ኢመሬትስ ሓንፂኣቶ ዝኣተወት መደብ ፀወታ ብዝግባእ ሰሪሕላ ንሞራላ ፖጋቻ ሰማይ ዝሰቐለ ዓወት ተጋናፂፋ ካብ ዝቕፅል መድረኻት ቪንገጋርድ ከጥቅዕ እምበር ደጊም ፖጋቻ ክጥቃዕ ክፅበዮ ኣይትኽእልን መበል 15 መድረኽ መልሲ ቪንገጋርድ ይረኣያ ዶ ይኸውን ካብ ናይ ትማሊ ቀዳም መበል 14 መድረኽ ዝተረረን ዝነውሕን ዓቐባታት ኣብቲ ድይብ ናይ ሎማ ሰንበት መበል 15 መድረኽ ካብ ታዲ ፖጋቻ ብደቂቕን 57 ካልኢትን ድሒሩ ዘሎ ናይ ዝሓለፈ 2 ዓመታት ዕዉት ዙር ፈለሳ ቪንገጋርድ ነገለ ካብ ተነፂፉ ዘሎ ፍልሊ ክሕው ተዘይክኢሉ ዓወት ፖጋቻ ቅድሚ ምጅማር ሳልሳይ ሰሙን ውሕድ እንዳመሰለ ክመፅእ እዩ ስለዚ እዛ መድረኽ ብፖጋቻ ክጥቃዕ ዘይኮነ ንሱ ከጥቅዕ ተፅበያ እያ ነይራ ከም ዝሓሰብናዮ ኮይኑ ቪንገጋርድ ከጥቅዕ ከም ዝኽእል ምልክታት ኣርእዩ ቪዝማሊዝ ንጉጅለ ብጫ ተወራርዮም ክውጥጥዋ ክትርኢ ከለኻ ንፖጋቻ ዘስግእ ታክቲክ ክፃወቱ ምዃኖም ትርድኦ ኢኻ ፖጋቻ ነቲ ኣብ ዝተናውሐ ዓቐበታት ብቪዝማሊዝ ተፈጢሩ ዝወዓለ ሕምባበን ቪንገጋርድ ዘካይደሉ መጥቃዕትን ኣምኪኑ ውድድር 5.3 ኪሎ ሜትር ክተርፎ ከሎ ነቲ ኣረጋግፁ ሓያል ዘይነበረ ቪንገጋርድ ኣጥቂዕዎ ብምኻድ ብ1 ደቂቕን 8 ካልኢትን ደቂቕ ፈልይዎ ብምእታው ዕዉት መበል 15 መድረኽ ኮይኑ ንድምር መሪሕነቱ ናብ 3 ደቂቕን 9 ካልኢትን ብምዕባይ ንቪንገጋርድ ከም ዘይምለሶ ገይሩ ርሒቕዎ ሬሞኮ ኢቫኖፖል ካብ ፖጋቻ 2 ደቂቕን 51 ካልኢትን ደቂቕ ድሒሩ ብምእታው ዳግማይ ከቢድ ክሳራ እኳ እንተጋጠሞ ሳልሳይ ኮይኑ ኣብ ፖዲየም ዝውድእ ተቐዳዳማይ ምዃኑ ግን ርግፅ እዩ ክሳብ ኒስ ምጉዓዙ ጥራይ እዩ ክሓቶ ካብ ብጫ ብ5 ደቂቕን 19 ደቂቕን ይድሕር ኣሎ ሬሞኮ ድሕሪ ዓወቱ ፖጋቻ ብኻልኣይ ሰሙን ክንዲ ዝፍልሊ ከንፅፍ ትፅቢት ኣይነበረንን ንኩሉ ፀወታ ብዓለም ክቅልስዎ ከለዉ ብትዕግስቲ ክርእዮ ይፍትን ነይረ ሎሚ እውን ፅቡቕ ስለ ዝነበርኩ ከዓ ነቲ መጥቃዕቲ ወሲድዮ ሎሚ ከቢድ ዋዕይ ነይሩ ኣብ ሃሩር ብጣዕሚ የሳቀ
ጋንታይ ግን ንምዝሓለ ዓብ ስራሕ ፈፂማ ንሒዝዮ ዘለኹ ዝዓበየ ሜንታሊቲ ክዕቅብ ኣለኒ ኢሉ መበል 19 መድረኽ ኣብ ብጫ ማልያ እታ ብቆንዲ ፍልያት ክገሃድ ትገብር መድረኽ እያ ቪንገጋርድ ክብሩ ክዕቅብ ተስፋ ዘይቆረፀ እንተልዩ ክልተ መድረኻት ጥራይን ተሪፈንኦ ዘለዋ ኣብዛ ናይ ሎሚ ንገለ ካብቲ ብፖካጃ ተነፂፍሉ ዘሎ 3 ደቂቕን 11 ካልኢትን ክሕውን ተዘኪኢሉ ኣብ ዛዛሚት ጎቦታት ናይ ቀዳም መበል 20 መድረኽ ንኩሉ ጠርኒፉ ክሕውያ ዓቕሚ ዝህልዎ ይመስለና ቤልጂማዊ ሬሞኮ ኢቫኖፖል እውን ምስ ቪንገጋርድ ንዘለዎ ናይ 1 ደቂቕን 58 ካልኢትን ርሕቐት ቀኒሱ ናብታ ናይ መወዳእታ መድረኽ 21 ብክሮኖሜተር ትውዳእ ንዕኡ ተርብሕ ተባሂላ ዝእመነላ ንምእታው ከም ዝሓለፈ መጥቃዕቲ ክገብር ይኽእል እዩ ስለዚ ብዙሕ ፍጻሜታት ዝህልዋ መድረኽ ትመስል ካብ ትፅቢት ብዙሓት ወፃኢ ፖጋቻ ኣጥቂዑ ምስ ወፀ ቪንገጋርድ ከይተዛረበ ዝብሎ ትነቦ እንተነይሩ ንስኻ ኪድ ንሓን ውድረይ ምስ ሬሞኮ ዝብል እዩ ነይሩ ቪንገጋርድን ሬሞኮ ንኻልኣይን ሳልሳይን ይጠማመቱ ቀዳማይ ኣይናቶምን እያ ውድድር ብጫ ማልያ ኣብቂዑ እታ ዝበለፀ ምክልኻል ምጥቃዕ እዩ ዝበለ ፖጋቻ ዕውል ዙር ፈረንሳ 2024 ኮይኑ እዩ ዮናስ ቪንገጋርድ ወይ ሬሞኮ ኢቫኖፖል ከጥቅዑ ትፅቢት ኣብ ትገብረሉ እዩ እኹል 3 ደቂቕን 11 ካልኢትን ውሕስኖ ዝነበሮ ወናኒ ብጫ ማልያ ታዲ ፖጋቻ ኣጥቂዕዎም ወፂኡ ቪንገጋርድ ይኹን ሬሞኮ መስ ይነበሮምን ፖጋቻ ንቪንገጋርድን ሬሞኮን ካብ ብጫ ማልያ ኣዕርዩ የርሒቆም ጥራይ ኣይኮነን ብ1 ደቂቕን 42 ካልኢትን ፈልይዎም ኣትዩ ኣብ ቅድሚኡ ንዝነበረ መድረክ ክዕወተሉ ዝሓለነ ጀርጎንሰን ያቴስን ካራፓዝን እውን ሕልሞም ኣበርዒኖም ቀዳማይ ኮይኑ ሕንፀት ብምርቃፅ ራብዓይ ናይ መድረኽ ዓወት ኣመስጊቡ ብድምር ግዜ ንቪንገጋርድ 5 ደቂቕን 3 ካልኢትን ንኢቫኖፖል ድማ ብ7 ደቂቕን 1 ካልኢትን ፈልይዎም ናብ መበል 20 መድረክ ክኣትዩ መበል 20 መድረኽ ተፈጥሮን ፍጻሜታትን ካብተን ዝሓፀረ ጉዕዞ ዝኸዳ መድረኻት እያ 132.8 ኪሎ ሜትር ጥራይ እዚ ግን 4 ተረድቲ ዓቐበታት ብድምር 4800 ሜትሮን ብራኸ ዝወፅእ ፅርግያታት ብምዃኑ ሓፂር መቕፃዕቲ ንተቐዳደምቲ ዝብል ስያመ ክወሃባ ገይሩ ኣሎ ኣብ ብጫ ማልያ ክትፈጥሮ ትኽእል ክስተት ብዙሕ ምነበረ ፍልሊ ናብ 5 ደቂቕን ዓብዩ እንተዘይነበር ታዲ ፖጋቻ ትማሊ ዝፈጠሮ ዕውት መጥቃዕቲ ንብጫ ማልያ ካብ ዓይንቲ ቪንገጋርድ ኣርሒቕዋ እዩ ናይ ዓሚ ውድድር ቪንገጋርድ እውን ትማሊ ድሕሪ ዝኸሰሮ ግዜ ተኣሚኑ እዩ ኣብ መግለፂ እዚ ደኒማርካዊ ውድድር ኣብቂዑ እዩ ዝተርፈኒ ዕዮ ሒዘያ ዘለኹ ካልኣይ ደረጃ ምክልኻል እዩ ከም ዝበሎ ፀወታ ክንርኢ እንተኮይና ኣብ መንጎኡን ሳልሳይ ኮይኑ ዝስሕቦ ዘሎ ሬሞኮ ኢቫኖፖልን እዩ ንፀላኢኻ ብብሽክለታ ክድይቦ ዘይትምነየሉ ዓቐበታት እዩ ስለዚ ኣብ መድረኽ 20 ሓፂር መቕፃዕትን ተቐዳደምቲ ተባሂላ ብመጥቃዕቲ ዝወፁ ሪቻርድ ካራፓዝን ኤንሪክ ማስን መድረክ ክዕወቱ ምስ ቀረቡ ኢቫኖፖል ብዘበገሶ መጥቃዕቲ ቪንገጋርድ ኣብ ኪንዎ ተገምፂልዎ ኣጥቂዑ ከይዱ ፖጋቻ ብሕምባብ ቪንገጋርድ ኣብ ቅድሚት ዝነበሩ ኩሎም ተቐዳደምቲ ሓደ ድሕሪ ሓደ እንዳሰገረ ካብ ሕንፃ 300 ሜትሮ ምስ ተረፎ ናይዚ ዓመት መትሓዚ ዘይብሉ ተቐዳዳማይ ዩኤኢ ቲም ኢመረትስ ታዲ ፖጋቻ ሰጊርዎም ፍልይዎም ሕንፃት ብምርጋፅ 5 ናይ መድረኽ ዓወት ብምምዝጋብ ልዕልንኡ ረጋጊፁ ናብ ከተማ ኒስ ኣትዩ 5 ናይ መድረኽ ዓወት ታዲ ፖጋቻ ዘተር ነይሮ ቪንገጋርድ ኣብ ልዕሊ ሬሞኮ ኢቫኖፖል ብዝኸሰቦ ግዜ ብ2 ደቂቕን 50 ካልኢትን ፈልይዎ ናብ ዛዛሚ መድረክ ክሮኖሜተር ስለዝኣቱ ካልኣይ ደረጃ ውሕጅ ዝገበረ ይመስል ኢቫኖፖል 53 ካልኢ ድሕሪ ሕንፃት ረጊፁ በዚ መሰረት ታዲ ፖጋቻ ተዓዋቲ ብጫ ማልያ ምዃኑ ረጋጊፁ እንታይ ዘይተመለሰ ሕቶታት እያ ከተብርህና መበል 21 መድረኽ ተቐዳደምቲ ብውልቆም ዝስደዱላ ምስ ግዜ ዝቃለሱላን መድረኽ እያ 33.7 ኪሎ ሜትር ድማ ክሽፍን እያ ድሕሪ 1905 ንመጀመርታ ግዜ ዩዙር ፈረንሳ ካብ ርእሰ ከተማ ፓሪስ ወፃኢ ኣብ ከተማ ኒስ በዛ መድረክ ክዕፆ ምስ ውድድር ኦሎምፒክ ንከይጋጨ ተባሂሉ 8.1 ኪሎ ሜትር ካብቲ 33.7 ኪሎ ሜትር ተሰሪዑ ዘሎ 5.6% ምንቅዕራር ዘለዎ ዓቐብ ስለዝድይብ ተቐዳደምቲ ካብ ናይ ክሮኖሜተር ብሽክለቶ ናብ ተክገላግልዎን ዝቐነየ ኣብ መንጎ ውድድር ክቕይሩ ተኽእሉ ኣሎ ዘተርኔዶ ፖጋቻ ነዛ መድረኽ ብዘየገድስ ክንደይ ግዜ ይሃርም ክውዳእ ጥራይ ክሕተት ውድድር ብጫ ማልያ ተዛዚሙ እዩ እቲ ፍልልይ ክመፅእ ዝኽእል ኣብዚ ሓፂር ኪሎ ሜትራት ከጋጥም ኢልካ ዘይተሓስቦ ቪንገጋርድ ንፖጋቻ ብልዕሊ 5 ደቂቕን 14 ካልኢትን ተበሊፅዎ ንብጫ ማልያ ክምንጥሎ እዩ ኣብ ጻዕዳ ማልያ ድማ ክመስል ዘይክእል ካልኣይ ተርታ ሒዙ ዝርከብ ስፓኛዊ ካርሎስ ሮድሪገስ ንኢቫኖፖል ብልዕሊ 13 ደቂቕን 8 ካልኢትን ተበሊፅዎ ጥራዩ ለውጢ ዝገሃድ ከጋጥም ኢልካ ምስ ተሓልሞ ኸማን ዘእስር እዩ ሻድሻይ ናይ መድረኽ ዓወት ታዲ ፖጋቻ ተመዝጊቡ ስሎቬናዊ ተቐዳዳማይ ታዲ ፖጋቻ ዓወት መበል 21 መድረኽ ውድድር ግዜ ዙር ፈረንሳ ብምዃን መትሓዚ ዘይብሉ ብቕዓትን ሳልሳይ ግዜ ዕውት ዙር ፈረንሳ ኮይኑ ፖጋቻ ኣብ ድምር ግዜ ካልኣይ ኮይኑ ዝስዕቦ ዝነበረ ዮናስ ቪንገጋርድ ብ1 ደቂቕን 3 ካልኢትን ንሬሞኮ ኢቫኖፖል ድማ ብ1 ደቂቕን 14 ካልኢትን በሊፁ እዩ ነዚ ኣማን ዓወት ኣመዝጊብዎ ብድምር ግዜ 21 መድረኻት ንቪንገጋርድ 6 ደቂቕን 17 ካልኢትን ንኢቫኖፖል ድማ ብ9 ደቂቕን 18 ካልኢትን ገፊሕ ፍልልይ ኣንፂፉሎም ፖጋቻ ንሳልሳይ ተኸታታሊ መድረኻት መበል 19 2021 ብምዕዋት ፈፂሙ እዩ ንመወዳድርቱ ካብ ጥቑ ርሒቕዎም ዘተርኔዶ ታዲ ፖጋቻ ድሕሪ 1998 ንኢጣልያዊ ማርኮ ፓንታኖ ስዒቡ ንጁሮ ዲ ኢጣልያን ዙር ፈረንሳን ደሪቡ ዝተዓወተሉ ቀዳማይ ተቐዳዳማይ ክኸውን በቂዓ ኣሎ ካብ ዝበለፁ ኣትሌታት ዓለምናን ቻምፒዮንን
ዝኸበርኩም ተዓዘብትና ንሎሚ ኣብዚ ዛዚምና ኣለና። ኣብ ዝቕፅል ሳልሳይ ናይ መወዳእታ ክፋል እቶም ዝዓበዩ ዓወታቱን መን እዩ ፍቕሪ እዚ ስፖርት የሕድሩሉ ብዓብይኡ ኸ ምስ ኤዲ መርክስ ክወዳደሩ ዝኽእል መሰረታዊ ብልጫታትን ሒዘልኩም ክመፅእ እየ። ክሳብ ሽዑ ሰላም ወሰናይ።